ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ወደባዊት ከተማ ባጽዕ፣ ህዝባዊ ግንባር ሓርነት ኤርትራ ኣብ 1977 ዓመተ ምህረት ንፍርቃ ምስ ተቖጻጸራ ብዘጋጠሞ ድንገት ብዙሓት ጀጋኑ ኸሲሩ ከም ዘንሰሓበ ብምዝካር፣ ኣብ 1990 ዓመተ ምህረት ብዝወሰዶ ዳግማይ መጥቃዕቲ ግን ንስዋእቱ ከሓሰ። ኣብቲ እዋን ብፍላይ እቶም ሽዑ ብስም ፋሉል ብመሪሕነት ተሓኤ ማለት ጀብሃ ተሃዲኖም ናብ ህዝባዊ ግንባር ዝተጸንበሩ ገዳይም ተጋደልቲ ብቐጥታ ኣብ መጥቃዕቲ ሰምሃር ስለ ዝተሳተፉ ብዘይ መጠን ተሃስዮም ነበሩ። መብዛሕትኡ ኣባል ፋሉል ኣብ ውግእ ምጽዋዕ ከም ዝሓለፈ እዩ ዝንገር። እታ ኣብቲ እዋን እቲ ጎረሮ ስርዓት ደርግ ዝነበረት ከተማ ምጽዋዕ ብህዝባዊ ሰራዊት ሓርነት ኤርትራ ምስ ተሓረረት፣ ንዕለቱ ኣብቶም ኣብ ትሕቲ ጸላኢ ዝነበሩ ቦታታት ኤርትራ ዓቢ ቅልውላው ተፈጥረ። ኣብ ኣስመራን ካልኦት ከተማታት ኤርትራን እውን ከይደንጎየ ሕጽረት ነዳድን ካልእ ሃለኽቲ ነገራትን ኣጋጠመ። ብፍላይ ከኣ ኣብ ከተማ ኣስመራ ኣብ ሓጺር ግዜ ብዙሕ ለውጥታት ተራእየ። ኩራራን ወዲ ረዛንን እውን ኣብታ ብዝተፈላለየ ምኽንያት ወዛ ለዊጣ ሓዘን ከም ዝደነሳ ወላዲት ወጅሃኣ ተባላሽዩ ድምጺ መኻይን ሓሪምዋ መውዓል ኩችነተን ዓረብያ ፈረስን ኮይና ዝነበረት ከተማ ኣስመራ ካብ ሓደ እንዳ ሜስ ናብቲ ሓደ እንዳ ሜስ ቦታ እናቐያየሩ ዘወን ክብሉ ጀመሩ። ሰዓት ሕላፍ ካብ ሰዓት 9 ክኸውን ስለ ዝተኣወጀ ኸኣ፣ እቲ ክሳዕ ፍርቂ ለይቲ ክንቀሳቐስ ካብ 1970 ዓመተ ምህረት ብስርዓት ሃይለ ስላሴ ዝተኣወጀ ናይ እቶ እቶ እዋን ኣብ 1990 ዓመተ ምህረት ናብ ሰዓት 9 ናይ ምሸት ወሪዱ ዳግም ተኣወጀ። በዚ መሰረት ከኣ ድሕሪ ሰዓት 9 ናይ ምሸት ዝኾነ ሰብ ኣብ ከተማ ንኸይንቀሳቐስ ካብ ስርዓት ደርግ ጥብቂ ትእዛዝ ተመሓላለፈ። ልብ ወለድ ዛንታ ወዲ ረዛን መበል 98 ክፋል። በቲ ዘይተለምደ ሓድሽ ኣዋጅ እውን ህዝቢ ከተማ ኣስመራ ብዙሕ ተሸገረ። ሽዑ እዩ ድማ እቲ ጸሊም ቀጢን ለይለይ መንእሰይ ድምጻዊ ረዘነት በረኸት ባርያ ናብ እንዳ በጠበጥ ምስ ኣዕሩኽቱ በታ ዝፈትዋ ክራሩ ገይሩ ነቲ ኣብቲ እዋን ኣብ ኣሜሪካን ኬንያን ኣብ መንጎ ህዝባዊ ግንባርን ስርዓት ደርግ ዝካየድ ዝነበረ ናይ ሰላም ዝርርብ ብምዕማጽ ናይ ክልቲኦም ወገናት መንጎኛ ክንሱ ምስ ስርዓት ኢትዮጵያ ዝወገነ ፕሬዚደንት ኣሜሪካ ነበር ሚስተር ጂሚ ካርተር እትምልከት ደርፊ ከምዚ ክብል ዘዜመ። ጂሚ ካርተረይ፣ ጂሚ ካርተረይ፣ ዘሪኻና እምበረይ፣ ኣብ ገዛእ መሬትና፣ ኣብ ውሽጢ ሃገርና፣ ሰዓት ሕላፍ ኢሎም ምውጻእ ክኸልኡና፣ ሰዓት እቶ እተወ እንካብ ኣወጁልና፣ ደርሆካ ተሓይሽ ትበልጽ ካባና፣ ከም ድላያ ኣምስያ ቀሲና ኣብ ጎደና፣ መሬት ምስ ጸልመተ ትኣቱ ድሕሬና። ካብ ዘበነ ቱርኪ ክሳብ እዛ ዕለት እዚኣ፣ ኣደይ ቀሰነትን ሓቒፋ ስድራኣ፣ ወራርን መኸተን ኮይኑ እዩ እቲ ናብራኣ፣ ብኲናት ሓሪሩ ዕምበባ ፍሪኣ። ዘዝወለደቶም ክትምንጥል ካብ ሕቑፋ፣ ካብ ጓህን ሓዘንን መዓስ እሞ ኣዕሪፋ። ጸዓዱ እንተወጹ ይመጹ ጸለምቲ፣ ድቃስ ከሊኦም ጨቆንቲ ዘለምቲ። ጂሚ ካርተረይ፣ ጂሚ ካርተረይ፣ መሰልና ክርገጽ ዘሪኻና እምበረይ። እዛ ኣደ ጀጋኑ ሰብ ሰውራ ሰብ ገድሊ፣ ሓቦ ግን ኣለዋ ዘይጽንቀቕ ዓቕሊ። ወራራት ዝሕምሽሽ ብተኸታታሊ፣ ኣላሽ ዘይወጻ ዘይመልካ ወይሊ፣ ክትሓፍስ እያ ምህርቱ ዘብቆለቶ እኽሊ። ሓቦ መተርኣሳ ጽንዓት ዝመንጸፋ፣ ጅግና ኤርትራዊት ኣለዋ ሓለፋ። ወላታ ስእንቲ ካብ ኢዳ ናብ ኣፋ፣ ዘለዋ እያ ተወፊ ንኸብዳ ገዲፋ። ሃገር ልዕሊ ኩሉ ምዃና ፈሊጣ፣ ሽልማታ ትህብ ካብ ነፍሳ ቀንጢጣ። ፈቖዶ ግንባራት ሓዳራ ረጥሪጣ፣ ጀጋኑ ተዕንግል እኽሊ ተሓንጊጣ። ሰብ ፈጠሮ ሽግር ናይ ወራር ማሕለኻ፣ ኣእጋራ ኣሲሩ መዓስ የንበርክኻ። ሰግለለት እያ ንሳ ኣግኣዚት እምንቲ፣ ጅግና ወላዲተይ ካብ ኩለን ልዕልቲ። እብለኩም ኣለኹ የብላን መዳርግቲ። ኢሉ ምስ ወድኣ፣ እቶም ብተመስጦ ክሰምዕዎ ዝጸንሑ መንእሰያት ነታ ገዛ ብፋጻን ጣቕዒትን ክጨድዋ ደለዩ። ገለ ስምዒቶም ክቆጻጸሩ ዘይከኣሉ መንእሰያት ከኣ ንረዘነ ባርያ ካብ ኮፍ መበሊኡ ኣልዒሎም ብምሕንጋር፣ ወሰደ ባርያ በዓል ስረ፣ ወሰደ ረዘነ በዓል ስረ፣ ወሰደ ኣዝማሪኖ በዓል ስረ እናበሉ ኣሰራሰርዎ። ስማዕ እንዶ ነጋ ክሓተካ። በለቶ ዮርካቤል ነቲ ብጸጋማይ ጎድና እናተጓዕዘ ንዝጠመትዎም ሰባት ፍሽኽ እናበለ ዝኸይድ ዝነበረ ኩራራ። ስምዕ። ምስ በላ ኸኣ፣ ማቴዎስ እንታይ ኮይኑ ከም ቀደሙ ዘየለ? በለቶ። ከመይ ማለትክዮ ከም ቀደሙ ዘየለ? እንድዒ፣ በቃ ከቢዱኒ። ብቐዳማይ ብሓደ ሲነማ ኣቲና፣ ግን ወላ ሓንቲ ገበርናን። በቃ ስቕ ምስ በለ፣ ኣየዕልል፣ ወላ ይንቀሳቐስ። ዋእ፣ ገሪሙኒ እኮ። በለቶ ርእሳ ንየማነ ጸጋም እናነቕነቐት። እንታይ እሞ ክገብር ደሊኽዮ ዳ ዮርካቤል? ወዲ ረዛነ እኮ ዓርኪ ኣላቶ። ምስ በላ ኸኣ፣ ዓርኪ ኣላቶ? ዋእ፣ ናይ መዓስ ዓርኪ? ሓተተት ዮርካቤል ብስንባደ። ህዋ፣ እንታይ ኾንክቲ ዮርካቤል? ንዕባ ቆልዓ ኣይትኹኒ። ዓርኪ ደኣ ካብ ቀደሙ ኣላቶ። ኣይኮነን ወዲ ረዛንሲ፣ ኣነ ኸማን ዓርኪ ዘላትኒ። ወዲ ረዛን ዝመስል ሓሪፍ ኣዝማሪኖስ ብዘይ ዓርኪ እዩ ዘሎ ኢልካ ሓሲብኪ ማለት ድዩ ብሓቂ? ሓተታ ኩራራ ተገሪሙ። እዋ፣ ይሓስብ እወ። እንተ ትህልዎ ደኣ ኣላትኒ ዘይብለኒ እሞ። ህዋ፣ ንዕባ የብለይን ከይልክ ድዩ? ኣይበለንን። ዓርኪ ኣላትካ ዳ ኢልካ ኸ ሓቲትክዮ ነይርኪ ዲኺ? ኣይሓተትኩዎን። እሞ እንታይ ደኣ ትብሊ ኣለኺ? ሻሂ ስትየኒ ምስ በልክዮስ ዓርኪ ኣላትኒ ኢሉ ዘይኣበየኪ ዲኺ ደሊኺ? ንዕባ ኣዝማሪኖ ከለኽስ? እምባእ። ብምባል ፍሽኽ በላ ኩራራ። እዋይ ኣነ ጉዳም። ኣታ ነጋ ሓወይ፣ ናይ ብሓቂ ዲኻ ዓርኪ ኣላቶ? ሓተተት ዮርካቤል ገጻ ጸዊጋ። ከመይ ዝበለት እወ ኣላቶ? ብምንታይ ድዩ ወዲ ረዛን ዝጽዋዕ ዳ? ንስኺ ንዘመዱ ትሕግዚ ጓል ገዛውቱ ስለ ዝኾንኮ እኮ እዩ ግዜ ሂቡ ምሳኺ ሲነማ ኣትዩ እምበር። ንኽንደይ ኣዋልድ እኮ ግዜ የብለይን ኣይጥዕመንን እዩ እናበለ ቆጸራ ጠሊምወን እዩ። በላ ኩራራ ዕትብ ኢሉ። እዋይ ኣነ ቅርስስቲ ዘይኮነለይ። ብምባል ሽዑ ኣጻብዕቲ ኢዳ ቆራዕራዕ ኣበለት ዮርካቤል። ኖ፣ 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 ኖ። ከምኡ ይትበሊ ዮርካቤል። በዚ ረኺብክዮ ዘለኺ ዕድል ክትሕጎሲ ጥራይ እዩ ዘለኪ። ብዘይካ ረዘነት ካልእ ጓል ከምዚ ናትኪ ዕድል ዝረኸበት የላን። ደሓር ንወዲ ረዛን ዓርከይ ከይተኸርዮ ተጠንቀቒ። እንተ ደኣ ሓሪቑን ኣምጺኡን ብዝኾነ ይኹን ዘይተሓዝ ኣዝዩ ሓያልን ጨካንን እዩ። ምስኡ ብምምስሳልን ብምርዳእን ጥራይ ክትከዲ ዘለክ እምበር ብኹራን ብምግዳድን ወይ ብምትህላኽን ኣየዋፀክን እዩ። እንተ ደኣ ምስኪን ኮንክ ግን ልቢ ወዲ ረዛን ዓርከይ ከም ዘይትጭክነልክ ርግፀኛ እየ። ወዲ ረዛን ንደቂ ኣንስትዮ ምብዳል ኣዝዩ እዩ ዝኸብዶ፣ ወይ ድማ ልዕሊ ዓቕሙ ኮይኑ ስጉምቲ ክወስድ ክግደድ ኣለዎ። በላ ኩራራ ምጭናቐን መፍርሃን ኣብ ገጻ እናነበበ። እውይ፣ ኣታ ነጋ ሓወይ፣ ማራ እንድየ እሞ ዘፍቅሮ ኮይነ። እውይ፣ ኣነ ከይተዳለኹ ሰብ ኣብ ዘይብሉ ርዲእካኒ። በለቶ ዮርካቤል ኣዒንታ ሰለምለም እናበለት። ኖ፣ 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 ኣጆኺ፣ ኣነ እኮ እቲ ሓቂ ክትፈልጥዮ ኢለ እምበር ብኻልእ ኣይኮንኩን። እንተ ደኣ ብጥበብን ብትዕግስትን ብሜላ ቀሪብክዮ ኸኣ፣ ካብ ወዲ ረዛን ዓርከይ ኩሉ ዘድልየኪ ነገር ክትረኽቢ ትኽእሊ ኢኺ። በላ ኩራራ እውን ደንጊጹላ። እውይ፣ ኣታ ነጋ ሓወይ እሞ በጃኻ ሓግዘኒ። በቃ እንታይ ክገብር ከም ዘለኒ ጥራይ ንገረኒ። ኩሉ ዝበልካኒ ክገብር እየ። ኣጆኺ፣ ጸገም የለን፣ ክተሓባበረኪ እየ። ንዕበለ ኣውቶቡስ መጺኣትክላ ኺዲ። በላ ኩራራ ናብታ ኣብ መንጽሮም ደው ኢላ ዝነበረት ኣኽርያ 9 ዝተጻሕፋ ካብ ሰምበል ናብ ኣኽርያ እትመላለስ ድሙቕ ሰማያዊ ዝሕብራ ሰታዮ እናመልከተ። ሕራይ ነጋ ሓወይ፣ ቻው በል። እዚ ዝበልኩኻ ግን ሓደራ። ኢላቶ ብጉያ ከደት ዮርካቤል። እዋይ ወዲ ረዛን ዓርከይ ትረኽቦ ኢኻ። ኣታ ኣብ ክንደየን ክምቀሊቲ። ኣይ፣ በለ ኩራራ ናብታ የማነ ጸጋመ ኣእዳዋ እናወናጨፈት ትጎዪ ዝነበረት ዮርካቤል እናማዕደወ። ኣታ ማቴዎስ ሓወይ፣ ኣይኮነን ዶ ሓንቲ ጓልሲ ወላ 100 ኣፍቀርቲ እንተዝህልዋኻ እውን ምስኣተን ተወዳዲረን ተቓሊሰን ደኣ ስዒረ ይውንነካ እምበር ኣለዎ ኢለስ ክገድፈለን ኣይክእልን እየ። በለቶ ፌሩዝ ዕትብ ኢላ። ህዋ ፌሩዝ፣ ኣነ እኮ ዋንጫ ኣይኮንኩን ኣብ ውድድር ዝተዓወተ ትወስደኒ። ኣነ ኸ ከም ሰብ ብኹሉ ሙሉ ትሰማማዓኒ ጓል ክመርጽ ኣይክእልን ድየ? በለ ወዲ ረዛን ብዘረባኣ ተገሪሙ። ትመርጽ እምበር ኣታ ማቴዎስ ሓወይ፣ ግን እታ ንስኻ ትመርጻ ጓል ከመይ ክትኮነልካ ኢኻ ትደሊ? እስከ ንገረኒ። በለቶ ዕትብ ኢላ። ፌሩዝ፣ ኣነ ከምዚ ክትኮነለይ ኣለዋ ኢለ ጠባይን መልክዕን ሰብ ምስራሕ ከፍቅር ኣይደልን እየ። እታ ንዓይ ትሰማማዓኒ ኣፍቃሪት ልበይ እዩ ዝመርጻ። ስለዚ ንልበይ ከምዚ ዓይነት ጓል ኣፍቅር ኢለ ክእዝዞ ኣይክእልን እየ። ልበይ ባዕሉ እዩ ዝውስን። እውይ እሞ ኣታ ማቴዎስ ሓወይ፣ ንልብኻ እንዶ ሕተተለይ ከመይ ዓይነት ጓል ከም ዝደሊ። ምስ በለቶ ኸኣ፣ ካዕካዕ ኢሉ ሰሓቐ ወዲ ረዛን። እውይ ኣነ እምበኣር ትስሕቐኒ ኣለኻ። ዝላገጽ ዘለኹ ድዩ መሲሉካ? ኣታ ማቴዎስ ሓወይ፣ ፍቕሪ እሞ ብምንታይ እዩ ዝምዘን? ሓተተቶ ፌሩዝ ብኢዱ ሒዛ። ፍቕሪ ዳ በቲ ብቲ ዘፍቀርካዮ ሰብ ዘለካ ሓልዮትን ክብርን እዩ ዝልካዕ። እውይ፣ እሞ ኣነ ተዓዊተ ኣለኹ ማለት እዩ። ምኽንያቱስ ልዕለይ ተኽብረካን ተሓልየልካን ጓል ከም ዘየላ 100 ካብ 100 ኣረጋጊጸ ስለ ዝፈልጥ። በለቶ ኢዱ ስሒባ እናጠቕዐት ፌሩዝ። ኣቲ ፌሩዝ፣ ንስኺ ናይ ነብስኺ ጥራይ ኢኺ ትፈልጢ። ካልኦት ኣባይ ዘለወን ክብርን ሓልዮትን ግን ክትፈልጢ ኣይትኽእልን ኢኺ። ምስ በላ ኸኣ፣ ይኽእል እምበር። በለቶ ህውኽ ኢላ። ብኸመይ ትኽእሊ? ኣነ ንኣኻ ሓልዮትን ፍቕርን ጥራይ ዘይኮነስ፣ ህይወተይ ክኸፍለልካ እውን ድልውቲ ስለ ዝኾንኩ፣ ካብ ህይወተይ ዝዓቢ ዝኽፈል ዋጋ ስለ ዘየለ ኸኣ በዚ ርግጸኛ እየ። ህይወታ ምስ በለቶ ፌሩዝ ተረኦም በጺሑ ናብቲ ካሳ ቀረቡ እሞ፣ ናይ ላዕሊ ወላ ናይ ታሕቲ ትኬት ክቖርጸልኩም? በለቶ ንወዲ ረዛን እታ ትኬት ንምቑራጽ መመልከቲቶ ኣጻብዕታ ተወዛውዝ ዝነበረት ጎርዞ ካሴሪ ናይቲ ሲነማ። ናብ ላዕሊ ኢሉ 4 ቅርሺ ምስ ሃባ ኸኣ ክልተ ትኬት ቆሪጻ ሃበቶ። ወዲ ረዛንን ፌሩዝን ተመራሪሖም ኣስካላ ብምድያብ ናብ ላዕሊ ኣትዮም ጎኒ ንጎኒ ኮፍ በሉ። ድሕሪ ቁሩብ ደቓይቕ ከኣ ፊልም ጀሚራ ክርእዩ ጀመሩ። ፌሩዝ ንየማነይቲ ቅልጽም ወዲ ረዛን ስሒባ ብምሕቋፍ ኣጻብዕቱን ከብዲ ኢዱን ክትደርዞ ጀመረት። ጽንሕ ኢላ እውን ርእሳ ኣብ መንኩብ ወዲ ረዛን ኣተርኢሳ ብጎቦ ኾነት። ወዲ ረዛን እውን ብጎቦ ዓይኑ ርእይዋ ከምዛ ዘይረኣያ ትም በለ። ኣካላት ፌሩዝ በብቑሩብ ክረስንን ክንፋሕን ጀመረ። ብኡ መጠን ድማ ምዕልባጣ ዛየደ። ፌሩዝ ኮፍ ኢላቶ ዝነበረት መንበር ዓጠጠጥ ኣብዝሐ። ወዲ ረዛን ተሰኪፉ ናብ ከባቢኡ ጠመተ። ብየማነ ጸጋሙ ብቕድሚኡን ብድሕሪኡን ፍቑራት ተሓቋቒፎም ገለ ትም ኢሎም ፊልም ክርእዩ፣ ገለ ድማ ክሰዓዓሙ፣ ገለ እውን ሕቱኽቱኽ ክብሉ ተዓዘበ። እምቧ፣ ኣታ እዚ ሲነማ ካፒቶል ሆቴል እዩ ተቐይሩ። ብዘይካ ጓልን ወድን ሲንግል ዘይብሉ? ዋ፣ ኣሃ፣ ነዚኣ ፈሊጣ እምበኣር እያ ፌሩዝ ግድን ናብ ሲነማ ካፒቶል ክንኣቱ ኣለና ዝበለትኒ። እምቧ፣ በለ ብልቡ። ኣቲ ፌሩዝ፣ እዛ ፊልም ባራያ ሓሪፍ እያ፣ በላ ወዲ ረዛን ህድእ ንኽትብል ናብ እዝና ቀሪቡ ብሕሹኽታ። እቲ ኣብ ከባቢ ክሳዳ ዝደፍደፈቶ ጥዑም ጨና ፈረንጂ ሃንገፍ ስለ ዝበሎ ኸኣ ህጹ በለ። ይምሓርካ፣ በለቶ ፌሩዝ ኣዒንታ ሰለምለም እናበለት። ምሕረት ይሃብኪ ፌሩዝ፣ በቃ በሊ ትም ኢልኪ ፊልም ክረኣይ ከይትሓልፈኪ፣ በላ። ሕራይ ማቴዎስ ሓወይ፣ ኢላቶ ንቕድሚት ጠመተት ፌሩዝ። ኣብቲ ፊልም ጓልን ወድን ሻሂ እናሰተዩ ከዕልሉ ረኣየት። ኣቃውምኦምን ኣብ ክልቲኦም ዝነበረ ፍቕራዊ ህንጡይነትን ስለ ዝሰሓባ ኸኣ ንቑሩብ ደቓይቕ ትም ኢላ ተኸታተለቶም። ኣብቲ ሻሂ ዝሰትይሉ ዝነበሩ ሰደቓ ተደጊፎም ክሰዓዓሙ ምስ ጀመሩ ግን ብሃንደበት ንወዲ ረዛን ብርእሱ ስሒባ ናብኣ ብምድናን ንሳ እውን ክትስዕሞ ጀመረት። ፌሩዝ! ባዕ! ብምባል ካብቲ ብየማነ ጸጋም ርእሱ ዝዓትዓቶ ኣእዳዋ ወጺኡ ክሳዱ ኣቕንዐ ወዲ ረዛን። ኣታ ማቴዎስ ሓወይ፣ ካልእ ኢና ክንገብር ዘይንኽእል እምበር፣ ክስዕመካ ደኣ እሞ ምሽ ብቐዳማይ ፈቒድካለይ። በለቶ ፌሩዝ ኣንቃዕሪራ ዓይን ዓይኑ እናጠመተት። እዋ፣ ሽዑ ስቕ ስለ ዝበልኩሞ ንኹሉ ግዜ ፍቕዲ ማለት እኮ ኣይኮነን ፌሩዝ። ግደፍኒ እንዶ፣ እናፈለጥኪ ትጸይቒ፣ በላ ናብ እዝና ቀሪቡ። ፌሩዝ ኣይመለሰትን። ንየማነይቲ ኢዱ ኣብ ኣፍ ልባ ሓቒፋ ደኒና ትም በለት። ፌሩዝ፣ በላ ወዲ ረዛን ትነብዕ ዘላ መሲልዎ። ትም ስለ ዝበለት ከኣ ርእሳ ኣቕኒዑ ናብ ኣዒንታ ጠመተ። በቲ ጸላም ነቢዓን ኣይነቢዓን ክርኢ ስለ ዘይከኣለ ግን፣ ፌሩዝ፣ በላ ደጊሙ። ኣቤት። ምስ በለቶ ኸኣ ካብ ድምጻ ኩነታታ ተረዲኡ ብየማናይ ኢዱ ሓቖፋ። ኣብ ኣፍ ልቡ ሽጉጥ ኢላ ትም ስለ ዝበለት ከኣ ንሱ እውን ትም ኢሉ ሓቒፍዋ ፊልሙ ምርኣይ ቀጸለ። ድሕሪ ገለ ደቓይቕ ግን ውዑይ ንብዓታ ብኽዳኑ ሓሊፉ ኣብ ኣፍ ልቡ ምስ ኣተርከሶ፣ ባእ! ኣታ ታይ መዓት እዩ ዝወደይ? ኣታ ታይ ክገብራ እያ እዛ ጓል ያኽ? በለ ብልቡ። ብመንከሳ ደጊፉ ብምቕናዕ ከኣ ከይፈተወ ክስዕማ ጀመረ። ፌሩዝ እውን ካብ ሰዲኣ ተንሲኣ ኣብ ሕቑፉ ክትኣቱ ደለየት እሞ፣ ጽቕጥ ስለ ዘበላ ግን ኣብ ሰዲኣ ኮይና ከናፍሩ እናመጸየት ክትውሕጦ ደለየት። ኣብ ከምዚ ኩነታት ከለዉ ኣጋጣሚ እታ ዝርእይዋ ዝነበሩ ፊልም ተወዲኣ መብራህቲ ምስ ተወልዐ ኸኣ፣ ኡፍ፣ ተመስገን በለ ወዲ ረዛን ብልቡ። በቃ ንኺድ በሊ ፌሩዝ ሓብተይ በላ ወዲ ረዛን ቀዲምዋ ብምትንሳእ። ናበይ? በለቶ ፌሩዝ ብኾፋ። ህዋ፣ እዛ ፊልም እኮ ተወዲኣ እያ። እሞ ዘይንደግማ ኣታ ማቴዎስ ሓወይ? በለቶ ፌሩዝ ክሳዳ ኣንቃዕሪራ ናብ ወዲ ረዛን እናጠመተት። ያ እቲ ፌሩዝ ታኾንክቲ፣ ከመይ ጌርና ኢና ዝረኣናያ ፊልም ንደግም? በላ ወዲ ረዛን ድሌታ ተረዲእዎ ኸሎ ከም ዘይተረድኦ ብምምሳል። እዊ፣ ኣታ ማቴዎስ ሓወይ፣ እንታይ ኣለዎ? ምስ ጽቡቕ ጸኒሕና። በለቶ ፌሩዝ ብኾፋ። ያ ንዕናይ ኣኻቲ ፌሩዝ፣ ካልእ መዓልቲ ክንምለስ ኢና፣ ንዕናይ ሕጂ። ባዕ! ብምባል ብኢዳ ስሒቡ ኣተንስኣ። ካብቲ ሲነማ ወጺኦም ንጸጋም ዕጽፍ ክብሉ ኸለዉ፣ ኣብቲ መንጽሮም ዝነበረ ካላሽን ተሓንጊጡ ኣብ ማርሻቤዲ ዝተገተረ ወተሃደር፣ "ዘወር በሉ!" ብምባል ንኽልተ ናብቲ መካበብያ ግቢ ገጾም ዝተጸግዑ መንእሰያት ክሰጉግ ሰሚዖም፣ ብጎቦ ዓይኖም ብምጥማት ብቐጥታ ኣብ ካልኣይቲ ኣንጎሎ ንየማን ተዓጸፉ። ትኽ ኢሎም ጉዕዞኦም ብምቕጻል ከኣ ኣብ ከባቢ ባር ሊድያ ምስ በጽሑ፣ ንየማን ብምዕጻፍ ናብ ሆስፒታል ኢናይል ገጾም ዓቐበት ደየቡ። ኣብ ጫፍ ናይቲ ጎደና ምስ በጽሑ ኸኣ ንጸጋም ተጠውዮም ናብ ቤት ትምህርቲ ፈለገ ኣእምሮ ገጾም ኣቕንዑ። ንሓንቲ ሓጻር ቁልቁለት ምስ ወረዱ ኸኣ ብጎንታ ኣብ ጥቓ ሼል ዑቕባ ሃይለ ዘላ መስጊድ ኣቢሎም ክሳዕ ከባቢ ላተርያ ስየ ብሓደ ምስ ተጓዕዙ፣ ኣብ ጥቓ እቲ ኣፍ ደገ ናይቲ ላተርያ ዝነበረ መጸበዪ ኣውቶቡስ፣ ኣውቶቡስ ክጽበዩ ብሓባር ደው በሉ። እታ ካብ ቪላጆ ናብ ኣኽርያ እትመላለስ ሃሳስ ክሬም ዝሕብራ ግርማ ከተማ ኣስመራ ዝነበረት ኣውቶቡስ ሓረጎት ቁጽሪ 5 ስለ ዝመጸቶም ድማ፣ "ቻው በሊ ፌሩዝ፣ ሰናይ ምሸት" ብምባል ኢዱ ንሰላምታ ዘርግሐላ ወዲ ረዛን። ፌሩዝ እውን ነተን ኣቐዲማ ካብ ቦርስኣ ብምውጻእ ኣብ ኢዳ ጨቢጣተን ዝጸንሐት 500 ብር ኣብ ኢዱ ኣዕሚኻቶ ብጉያ ኣውቶቡስ ተሰቕለት። ወዲ ረዛን እውን ነተን ፌሩዝ ዝሃበቶ ሰልዲ ኣብ ጅብኡ ብምእታው ገጹ መሊሱ ናብታ መውዓሊቱ ዝኾነት እንዳ ስዋ፣ ማለት ናብ እንዳ በጠበጥ ከደ። ድሕሪ ምሕራር ወደባዊት ከተማ ምጽዋዕ፣ ዳርጋ ኩለን ባራት ኣስመራ እቲ ዘእንግድኦ ዝነበራ ኣልኮላውን ልስሉስን መስተታት ስለ ዝተሳእነ፣ ስዋን ሜስን ክሽቅጣ እየን ጀሚረን ነይረን። በዚ መሰረት ከኣ ስዋ፣ ሜስ፣ ካቲካላን ፊልተርን ኣብ ዝኸድካዮ ቦታ ክሽየጥ ስለ ዝጀመረ፣ መንእሰያት ኣስመራ መዓልታዊ ኣብ መስተ ተኣሊኾም ክውዕሉ ጀመሩ። ብዙሓት እውን ብሎኮታት ከተማ ኣስመራ ብብልሓቶም እናጠሓሱ ናብ ገድሊ ተጸንበሩ። ኣብ ክፍሊ ታዕሊም ምስ ኣተዉ ኸኣ ዙር ወጋሕታ ዝብል ስም ተዋህቦም። ወጋሕታ ድሕሪ 1990 ዓመተ ምህረት ናብ ገድሊ ዝተጸንበሩ መንእሰያት ዝጽውዕሉ ስም እዩ ነይሩ። ኣታ ማቴዎስ ወደይ፣ ሓንቲ ቆልዓ እንድያ ደኣ ካብ ረዘነት እየ ተላኢኸ ኢላ ዓንተወይ መጺኣትካ ነይራ። በለቶ ማማ ብርኽቲ ነቲ "ከመይ ውዒልኪ ማማ ብርኽቲ?" ኢሉ ናብ ገዛኣ ዝኣተወ ወዲ ረዛን እትው ምስ በለ፣ ሄዋን ምዃና ስለ ዝፈለጠ ኸኣ፣ "ቧእ፣ እሞ እንታይ ደኣ ኢላትኪ? ገለ መልእኽቲ ገደፈትልክን?" ብምባል ኮፍ በለ። ኣይ፣ ኣይገደፈትለይን። ግን ጽባሕ ፋዱስን ፈረቓን ወይ ሰዓት 1 ኣቢለ ክምለስ እየ እሞ፣ ኣብዚ ክጸንሓኒ እባ ንገራለይ ኢላትኒ ኸይዳ ኣላ። ስለዚ ጽባሕ ፋዱስ ተጸበያ ክትመጸካ እያ ዘወደይ። በለቶ። ኮይስ ክጽበያ ማማ ብርኽቲ ማዕረይ። ሃበል ስዋ ቅድሕልና። ኩራራ ከይመጸ እንድዩ። እንታይ ደኣ እዚ ገዛ ጸሚዩ ናበይ ከይዶም ጀምዓ? በላ ወዲ ረዛን ናብቲ ብየማነ ጸጋሙ ጥራዩ ዝነበረ ኮፍ መበሊ ጣዋሉ እናጠመተ። እዚ ስዋይሲ ዳጉሻ ብምስኣኑ ቅጫ መሸላን ኮረንሾን ሓዊሰ እንዲ ኣሊኸዮ ነይረ። ዘይፈለሐ ግዲ ኮይኑ ከምቲ ዝደለይ ጣዕመን ማቴዎስ ወደይ። በለቶ። እዋይ፣ እንታይ ትብሊ ጓለይ? እሞ ብኸምኡ እዩ ሰብ ዘየለ? በለ ኣነ እውን ክኸይድ ኣብቲ እንዳ ምዉታት በጺሐ ክምለስ። ድሓር ግን ኣፍሊሕክዮ ጽንሒ ኢኺ። በላ ወዲ ረዛን ካብ ኮፍ መበሊኡ እናተንስአ። ዋይ ማቴዎስ ወደይ፣ ጸባ ሓሲብካዮሲ ኣፍሊሕክዮ ጽንሒ ኢኺ ኢልካኒ። እዋይ ሰብ ደቀይ። ብምባል ሰሓቐት ማማ ብርኽቲ። እዋ፣ ኣይፈልሐ እናበልክኒ ደኣ እሞ እንታይ ክብለኪ ደሊኽቲ ማማ ብርኽቲ? በሊ ኩራራ ዓርከይ እንተመጺኡ ኣብቲ እንዳ ዋጋይ ዓድዋ ኣለኹ ኢልካዮ በልዮ ኢኺ። ቻው ከይደ። ኢልዋ ኸደ ወዲ ረዛን። ድሕሪ ቁሩብ ደቓይቕ ድማ፣ ኬፍ ጀምዓ፣ ከመይ ኣምሲኹም? ብምባል ወዲ ረዛን ናብ እንዳ ሜስ ዋጋይ ዓድዋ ኣተወ እሞ፣ ኣብዛ ደቂቕ እዚኣ እውን ሓንቲ ብርለ ሒዙ ሽጋሩ እናትከኸ ብኸቢብ ትኪ ንላዕሊ ገጹ ኡፍ እናበለ ሜሱ ክሰቲ ጸንሖ። መርሓባ ዶክተር፣ ኢልዎ ድማ ኣብ መንጎ ሓርገጽን ብሊጥን ኮፍ በለ። ወዲ ረዛን ምስ በዓል ሓርገጽ እናዕለለ ከሎ ኸኣ ኩራራ ብሃንደበት መጺኡ። ኢታ ወዲ ረዛን ዓርከይ፣ ማማ ብርኽቲ እንድያ ደኣ ኣብዚ ከም ዘለኻ ነጊራትኒ። ኬፍ? ብምባል ብኢዱ ጨቢጡ ኣብ መንኩቡ ሰዓሞ።